ኩልኹም ናይ ዩቲዩብ ተኸታተልተይ። እዚኣ ብዛዕባ ናይ ግሪን ካርድ እያ ሻድሻይ ክፋል። ኣይ ሆፕ በዚኣ ትውድኣልና ትኸውን። ነዊሕ ስለ ዝኾነ ብክፋሉ ኣቕሪበ ማለት እዩ። እዚኣ ሻድሻይ ክፋል ናይ መወዳእታ። መብዛሕትኡ ሕጂ ዝገብሮ ዘለኹ ኖኖ እዩ ዝምላእ፣ ግን ንኣንፈይ የንበልኩም ኣለኹ ማለት እዩ። እምበር መብዛሕትኡ ናይ ገበን ናይ ገለ ስለ ዝኾነ መብዛሕትኡ ኖኖ ኢኻ ትምልኦ ዘለካ። ምናልባሽ እንድሕር ደኣ ጌርካዮ ኮንካ ከዓ መግለፂ ክተቕርበሎም ኣለካ፣ ከምታ ኣብቲ ነፍሲ ወከፍ ቪድዮ ዝነገርኩም ማለት እዩ። ኣብዚኣ ሕጂ ንኣንፈይ ክነግረኩም ዝደሊ፣ መብዛሕትኡ ግዜ መጀመርታኻ ግሪን ካርድ ኣፕላይ ክትገብር ከለኻ፣ እቲ ትራቭል ዶክመንት ከማን ምስኡ ኣፕላይ ክትገብሮ ከለኻ እዩ ዝበለፀ፣ ገንዘብ ከዓ ኣይትኸፍለሉን ኢኻ ማለት እዩ። ኣብቲ ትራቭል ዶክመንት ኣፕላይ ከመይ ጌርካ ትገብር ክንሪኦ ከለና፣ ክነግረኩም ከመይ ጌርካ ኣፕላይ ከም ትገብር። መብዛሕትኡ ግዜ እንድሕር ደኣኒ ደሞዝካ እውን ኣብቲ ዓመታዊ ዘእተኻዮ ትሕቲ 10,000 ወይ 12,000 ኮይኑ፣ ገንዘብ ከማን ወላ ነቲ ግሪን ካርድ ከማን ኣይትኸፍለሉን ኢኻ። ክንሪኦ ኢና ብኸመይ፣ እንታይ ሕጊ ኣለዎ ከዓ፣ በታ ኣነ ዝገብራ ክነግረኩም እየ፣ ከርእየኩም እየ ማለት እዩ። መብዛሕትኡ ግዜ ግን እታ ትራቭል ዶክመንት ምስታ ግሪን ካርድ ኣፕላይ ክትገብራ ከለኻ እያ ዝበለፀት ማለት እዩ። ገንዘብ እውን ኣይትኸፍለላን ኢኻ ምስኣ እንድሕር ኣፕላይ ጌርካያ። ኦኬ፣ ንቕፅል ኢና ማለት እዩ ሕጂ። ኦኬ፣ ናበይ በፂሕና ነርና? ኦኬ፣ እዚ፣ ኦኬ፣ ሓሊፍና ኢና። ኣይ ቲንክ፣ ያ፣ ኣይ ቲንክ ኣብዚ በፂሕና ኢና መሰለኒ። እዚኣ መሰለኒ። ካብዚኣ ኢና ክንቅፅል። ሻድሻይ ክፋል እያ እዚኣ። Do you plan to practice polygamy in the United States? እዚ ኖ ኢኻ ትመልኦ። ንዓና ናይ ኤርትራውያን ኣይምልከተናን እዚ ፖሊጋሚ። ኖ ኢኻ ትመልኦ። ኦኬ። Are you accompanying another foreign national who requires your protection or guardianship but who is ineligible after being certified by a medical officer as being helpless from sickness, physical or mental disability or infancy as described in? ኦኬ፣ እዚ ከዓኒ ንኻልእ ሰብ ዲኻ ክተሰኒ መፂኻ፣ ናትካ ከም ጋርድ ኮንካ ወይ ዝኾነ ነገር ናትካ፣ እንደገና ንሱ ከዓኒ እንድሕር ደኣ ዘይቅቡል ኮይኑ እቲ ሰብ ማለት ንስኻ ዘምፃእካዮ ብሕማም ምኽንያት ድዩ ብዝኾነ ነገር ዘይተቐበሎ እንድሕር ደኣ ኮይኑ ኖ ትብሎ ማለት እዩ። Have you ever assisted in detaining, detaining or without in the custody of U.S. citizens? ንምእሳር ናይ ዩኤስ ሲቲዝን ዝኾነ ሰብ ቆልዓ ሓቢርካ ትፈልጥ ዲኻ? ኖ። Have you ever voted in violation of any federal, state or local constitutional provision, statute, ordinance or regulation in the United States? ንናዕቢ ዝኾነ ነገር ቮት ጌርካ ትፈልጥ ዲኻ ወይ ከዓ ኣድሚፅካ ትፈልጥ ዲኻ? ናዕቢ ናይ ዝኾነ ናይ ጋቨርንመንት ወይ ከዓ ነቲ ኮንስቲቱሽን ነቲ ቅዋም ማለት እዩ። ኖ። Have you ever renounced your citizenship to avoid being taxed by the United States? ታክስ ከይመፃካ ክትብልሲ ዝኾነ ሓሲኻ ትፈልጥ ዲኻ ናይ ዩኤስ ሲቲዘንሺፕ? ኖ። Have you ever applied for exemption or discharge from training or service in the United States Armed Forces or in the United States National Corps on the ground that you are a foreign national? ማለት ንትሬን ንኸይትኸውን ኣብ ናይ ዩኤስ ኣርምድ ፎርስስ ኣፕላይ ጌርካ ትፈልጥ ዲኻ? ኣብ ዝኾነ ናይ ዩኤስ ነገር ተደሊኻስ ካብኡ ንክትሃድም ኢልካስ ኣፕላይ ጌርካ ትፈልጥ ዲኻ? ኖ። Being relieved or discharged from such training or service on the ground that you are a foreign national. ንስኻ ፎሬን ናሽናል ስለ ዝኾንካ ኸ ካብቲ ትሬኒንግ ወይ ከዓ ናይ ዩኤስ ዝኾነ ነገር ትሬኒንግ ሲ ወፃእተኛ ስለ ዝኾንካስ ወፂኻ ማለት ካብቲ ሕግስ ተኣሊኻ ትፈልጥ ዲኻ? ብሰንኪ ወጻእተኛ ምዃንካ፣ been convicted of desertion from the US Armed Forces። ሃዲምካ ዲኻ ካብ US Armed Forces? No። ንሕጂ ኣይምልከተናን እዩ፣ no ኢኻ ትብሎ። Have you ever left or remained outside the United States to avoid or evade training or service? ካብ ትሬኒንግ ናይ US ዝኾነ ነገር ክትሃድም ኢልካ ን US ገዲፍካ ሃዲምካ ትፈልጥ ዲኻ? No። If your answer to item number 80A is yes፣ እንድሕር ደኣ yes ኢልካ፣ what was your nationality or immigration status immediately before you left? ምስ ሃደምካስ እንታይ ነይሩ ናትካ ኢሚግሬሽን ስታተስ ወይ ከዓ ናሽናሊቲ ይብለካ ኣሎ ኣብዚ ጽሑፍ ማለት እዩ። እንድሕር no ኢልካ ግን ኣይምልከተካን፣ ንስኻ ትሓልፎ ማለት እዩ። ኦኬ፣ ፓርት 9 በጺሕና። Accommodations for individuals with disability and or impairments። ዝኾነ ዲስኣቢሊቲ ናይ ዓይኒ ድዩ ናይ ገለ ናይ ዝኾነ ስንክልና እንተሊካ፣ እዘን ሕቶታት እዚአን ይምልከታኻ ማለት እዩ። Read the information in the form I-485 instructions before completing this part. Are you requesting an accommodation because of your disability? ዝኾነ ነገር ገዛ ወይ ዝኾነ ነገር መቐመጢ ብስኻ ስንክልና ስለ ዘለካስ ትደሊ ዲኻ? No ትመልኦ። እንድሕር ከምኡ ትደሊ ኮንካ ከዓ የስ ትብሎ ማለት እዩ። እንድሕር ዝኾነ ስንክልና ኣሊካ ማለት እዩ። ሕጂ እንድሕር ደኣ የስ ኢልካ ብላ ኣሎ ነዚኣ፣ select any applicable box in item numbers 2A ክሳብ 2C። እንታይ ዓይነት ስንክልና ገለመለ፣ ናይ ዓይኒ ድዩ ናይ ምጽማም ድዩ ገለ ኣብ ተገብር ማለት እዩ። ኦኬ፣ ፓርት 10 በጺሕና ኣለና። Application statement, contact information, declaration, certification and signature። ኣብዚ ሕጂ ናይ ፌርማ ናይ ገለ ገለ በጺሕና ዳርጋ ወዲእና ኢና። ኦኬ፣ read the penalties section of the form and instruction before completing this part. You must file form. ኦኬ፣ ስለዚ እዚ you must file form while in the United States። ስለዚ ኣብ US ክትህሉ ኣለካ፣ እዚ ክትመልኦ እንተኾንካ እዩ ዘሎ ማለት እዩ። Applicant statement note, select the box for the A, 1A up to B. If applicable, select the box for item number 2. ኦኬ። 1A, I can read and understand English። ሕጂ እዚ ባዕልኻ እንድሕር መሊእኻዮ እዚኣ ኢኻ ትመርጽ። ባዕልኻ ትመልኣ እንተሊኻ እዚኣ ማለት I can read ኢኻ ትበላ። የንብብ እየ፣ ይርድኣኒ እዩ፣ ኩሉ ከዓ ኣንቢበ እየ ትብል ኣለኻ። ድሕሪ ኢንተርፕረተር ተጠቂምካ ከዓ እዚኣ ትመልኣ። ኣብ ፓርት 11 ከዓ ክንጽሕፎ ኢና እቲ ኢንተርፕረተር ስሙ ማለት እዩ። ገና ፓርት 10 ኢና ዘለና፣ ኣብዚ ፓርት 11 ኣሎ ናይ ኢንተርፕረተር ስሙ ገለ ማለት፣ ኢንተርፕረተር እንተጠቂምካ ማለት እዩ። ኣብዚ ከዓ ካልእ እንድሕር ደኣኒ ኣዳልየልካ ሰብ ማለት እዩ። ሰብ እንድሕር ገይሩልካ ኢንተርፕረተር፣ ኢንተርፕረተር እዩ ይትርጉመልካ፣ ባዕልኻ ትመልኦ ማለት እዩ። ፕሪፐረር ግን ባዕሉ ኩሉ ይገብረልካ ማለት እዩ። ኦኬ፣ ስለዚ ባዕልኻ እንተዳሊኻ እዚኣ ትገብራ ማለት እዩ። ኦኬ፣ so applicant's contact information። ኣብዚ ሕጂ ቴሌፎንካ ትጽሕፎ፣ ቴሌፎን፣ ዴይ ታይም ቴሌፎን፣ ሞባይል ቴሌፎን እንድሕር ደኣ ኣሊካ ሞባይል፣ እዚ ኸዓ ናይ ገዛ ተሊካ ደኣ ጽሑፍ ኸዓ እንተዘይኮይኑ ሞባይልካ ኩሉ ትገብረሉ። ኣብዚ ኸዓ ኢሜይልካ ትጽሕፈሉ ማለት እዩ። ኦኬ፣ applicant's declaration and certification። ኣብዚ ሕጂ ፌርማ ማለት እዩ። ስለዚ እታ ፌርማ ኣብዚኣ ኢኻ ትፍርማ። መብዛሕትኡ ግዜ እዚ ምሽ ብኮምፒውተር ጌርና ኩሉ ንውድኦ፣ ሽዑ ፕሪንት ጌርና እዚኣ ብኢድና ኢና ኣብዚኣ ንፍርማ ማለት እዩ። ዴት፣ እታ ዴት ትፈርም ከለኻ ኣብዚኣ ትጽሕፋ ማለት እዩ። በዛ ፎርማት እዚኣ፣ ወርሒ፣ መዓልቲ፣ ዓመት፣ ዓመተ ምህረት በዚኣ ምኽንያት ጌርና ንውድእ ማለት እዩ። በዚኣ ንውድእ። እዚኣ ናይ መወዳእታ እያ። ስለዚ ኣብዚ ከዓኒ ኢንተርፕረተር እንድሕር ኣዳሊልካ ከዓ ከምታ ዝገበርናዮ እዚኣ ከዓ ስሙ፣ ቴሌፎኑ፣ ላስት ኔም፣ ላስት ኔም፣ ፈርስት ኔሙ፣ ኦርጋናይዜሽን ኔም ናይቲ ኢንተርፕሬተር ካምፓኒ ናቱ ትጽሕፎ ማለት እዩ። ኣብዚ ኸዓ ኩሉ ኮንታክት ናምበሩ ገለገለ ትጽሕፎ ማለት እዩ። ቴሌፎኑ ገለ ትጽሕፎ ማለት እዩ። ኦኬ፣ እዚ ሕጂ ድሕሪ ባዕልኻ ዳሊኻያ ግን በቃ ኣብዚኣ ወዲእኻ ኣለኻ። እዚኣ ፈሪምካ እዚኣ ትገብረላ ትወዲእኻ። ድሕሪኡ ዘሎ ኣየድልየካን። ኦኬ፣ እዚ ኣይትመልኦን ኢኻ ድሕዳ ባዕልኻ። እዚኣ ክደግመልኩም፣ እዚ እቲ ኣዲሽናል ኢንፎርሜሽን፣ ዝኾነ ኣዲሽን እንድሕር ኢልና ንገብረሉ እዩ። ኣብታ ፈርስት ቪድዮ እውን ገሊፀያ ነይረ እዚኣ ማለት እዩ። ስም፣ ላስት ኔምካ፣ ፈርስት ኔምካ፣ ላስት ኔምካ ጽሒፍካ፣ ናምበርካ፣ ፔጅ ናምበር፣ እዚ እቲ ፔጅ ናምበር ዝበሃል ትጽሕፈላ፣ ፓርት ናምበር፣ ፓርት ክንደይ እዩ፣ ፓርት 10 ድዩ፣ ፓርት 2 ድዩ፣ ኣይተም ናምበር ከዓ ናይ ምንታይ መቐጸልቲ እያ ኣብቲ ትጽሕፎ ማለት እዩ። ክሳብ ደለኻዮ ትቕጽል። ኦኬ፣ ግሪን ካርድ ሕጂ እዚኣ ወዲእና ኣለና። እንታይ የድልየካ ሕጂ ኣፕላይ ክትገብር ከለኻ ምስዚ? ኦኬ፣ ድራይቪንግ ላይሰንስካ ትገብሮ ትኽእል ኢኻ። እተን ኣውራ ዘድልያ እንታይ ኣብዚ ኣሎ ሕጂ ክንሪኦ ኢና። ክርእየኩም እየ። ኦኬ፣ ኣብዚ ኣሎ። እዚ ትሪኦ ተለኹም ሕጂ፣ what is the purpose of form I-485 ይገልጸልካ ኣሎ። እዚ may file form። ኦኬ፣ እዚ መን ኣፕላይ ክገብር ክእል? ግሪን ካርድ ዘድልየና ስለ ዝኾነ ንገብር። Who may not be eligible to adjust status ኣብዚ ኩሉ ይገልጸልካ እዩ ማለት እዩ። Non immigrants፣ ኦኬ። Should I file form? ኣብዚ መዓስ ፋይል ክትገብር ከም ዘለካ ነግረካ እዩ። 3 ወርሒ ክተርፈካ ከሎ ይብለካ እዩ ማለት እዩ። The section information፣ ኦኬ። ኦኬ። To file. ኦኬ። ኦኬ። ሕጂ ቅድም እዛ G-325A ነይራ፣ ሕጂ ግን የላን፣ is no longer required። ኩሉ ተጠቓሊሉ ሓንቲ እዩ ዘሎ። ቀደም G-325A ትምላእ ነይራ፣ ባዮግራፊክ ኢንፎርሜሽን። ሕጂ ግን ኣብዚ ተጠቓሊላ ኣላ፣ ኩላ ዋላ ሓንቲ ኣየድልየናን እዩ። ኦኬ። ገንዘብከ ክንደይ ትኸፍል ኢሉ ኣሎ። ሕጂ እዚኣ ከምዛ ዝበልኩኹም እንድሕር ኣብቲ ዓመታዊ ደሞዝካ ኣብቲ ታክስ ሪተርን ክትገብር ከለኻ እንድሕር ደኣኒ ካብ 150% ዝበሃል ኣሎ። ኣብ ቀጻሊ እታ ፊ ዌይቨር ከርእየኩም እየ። ድሕሪ ኮይኑ እቲ ኣታዊኻ ፊ ዌይቨር ዝበሃል ኣሎ። I-912 ትበሃል ንሳ መሊእኻ ትሰደሎም ኣይትኸፍልን ኢኻ። እንተዘይኮይኑ ድሕሪ ላዕሊ ኮይኑ ደሞዝካ ግን ብኣቲ ታክስ ሪተርን ዝገበርካዮ ግን እቲ ፋይሊንግ ፊ ኣሎ፣ ብዚ ክገልጸልና እዩ። What is the filing fee ዝብል ኣሎ፣ ክገልጸልና እዩ። ኦኬ። ኦኬ፣ appointments። ኦኬ። ሕጂ እዚ ባዮሜትሪክ ሰርቪስስ እዚ ምስ ኣረከብካዮ ካልእ ወረቐት ትመጻካ ኣላ። መልእኽቲ ዝሰዱልካ እዮም፣ ፊንገር ፕሪንት ግበር ዝብል። ኣብቲ ዘለኻዮ ከተማ ፊንገር ፕሪንት ክትገብር ይልእኹልካ ማለት፣ ዕለትን ሰዓትን ነግሩኻ እዮም ኣብኡ ማለት እዩ። ሽዑ እታ ዝሰዱልካ ወረቐትን ድራይቪንግ ላይሰንስካ ሒዝካ ተኸድካ ፊንገር ፕሪንት ክገብሩልካ ማለት እዩ። ኦኬ። ሕጂ ኮፒ፣ እንታይ ዓይነት ኮፒ ክትገብር ከም ዘለካ እዩ ዝገልጸልና ዘሎ። ኦኬ። ኮፒ እምበር ወላ ሓንቲ እቲ ኦሪጂናል ኣየድልን እዩ ገለ ዝበለ ኣብዚ። ኣብዚ ሕጂ ዝኾነ ነገር ብናይ ፎሬን ብትግርኛ ክተርክብ ኣይትኽእልን ኢኻ። ናቱ ፉል ኢንግሊሽ ትራንስሌሽን ከዓ ክትገብረሉ ኣለካ እዩ ዘሎ ማለት እዩ። ኣብዚ ከዓ ሴሌክቲቭ ሰርቪስ ዝበሃል እንታይ እዩ? ኣብዚ ዓዲ ካብ ትሕቲ 26 እንድሕር ኣቲኻ ናይ ሚሊታሪ ናይዚ US ይምልከተካ ስለ ዝኾነ ክትምዝገብ ኣለካ እዩ ዝብለካ። ድሕሪ ካብ 26 ንላዕሊ እንድሕር ኣቲኻ ግን ኣይምልከተካን እዩ ወላ ሓንቲ ማለት እዩ። ስለዚ ንትሕቲ 26 ሰብ ዕድመኻ እንድሕር ኣቲኻ ግን ኣብ ሴሌክቲቭ ሰርቪስ ክትምዝገብ ኣለካ። ሚሊታሪ ሴሌክቲቭ ሰርቪስ ማለት እዩ። ምስ ሴሌክቲቭ ሰርቪስ ተመዝጊብካ ንዚኣ ከዓ ኮፒ ክሰደሎም ኣለካ። ኦኬ፣ እዚ ሕጂ እንታይ ንገብር ዘለኹ፣ እንታይ ዓይነት ኮፒ፣ እንታይ ዓይነት ነገራት ከተማልእ ከም ዘለካ፣ ኣብቲ ግሪን ካርድ ኣፕላይ ክትገብር ከም ዘለካ እዩ ዝነግረኩም ዘለኹ ማለት እዩ። ኣብዚ ሕጂ ከመይ ጌርካ ክትመልኦ ከም ዘለካ ኢለኩም እየ። ኣብ ኮምፒውተር ክትመልኦ እዩ ጽቡቕ። ኮምፒውተር ዳውንሎድ ጌርካ ኩሉ ነገር መሊእኻ ፕሪንት ትገብሮ። ድሓር እቲ ዝኾነ ጌጋ ዝገበርካዮ ኣእሪምካ ከም ብሓድሽ ብፕሪንት ጌርካ እታ ናይ ፌርማ ጥራይ፣ እታ ዘርኣኹም ማለት እያ፣ ፌርማ ጥራሕ ክስታይ ክትገብራ ዘለካ፣ ብኢድካ ትፍርማ። እዚ ከዓ ኩሉ ክትምልሶ ኣለካ እዩ ዝብለካ ዘሎ። US ኣካውንት ናምበር ደሓን እዚኣ ካልእ መዓልቲ ክርእየኩም እየ። እንድሕር ዘይብልካ እሱ ኢልካ ትሓልፋ ኢኻ። ኦኬ፣ ኦኬ። ፓስፖርት፣ ኦኬ። እዚ ከመይ ጌርካ ከም ዝምላእ ገለ ገለ ሓበሬታ እዩ ዝህብ። ኦኬ፣ ካልእ እዚ ከዓኒ ሓበሬታ እዩ ዝህብ ዘሎ። ነቲ ኣፕላይ ዝገበርካዮስ ኮፒ ጌርካ ክትሕዞ ጽቡቕ እዩ ማለት እዩ። ንቐጻሊ ካብኡ ኣብቲ ዝኾነ ነገር ብኡ ስለ ትሕተት፣ ወላ ንመጽእ ኣብ ሲቲዝን ክትኮን ከለኻ ስለ ትሕተት ኮፒ ጌርካ ክትሕዞ ጽቡቕ እዩ። እንታይ እንታይ ክተርክብ ኣለካ እዩ ዘሎ። እዚ ከዓኒ requesting the instruction with your application if you failed። ሕጂ ፎቶግራፍስ፣ ሕጂ ክልተ ስእሊ የድልያኻ እየን። Two recent identical passport style photograph። ሕጂ እዚ ኣብ በዓል እንታይ ዝበሃል ዎልግሪንስ ከድካ ክትሰኣል ትኽእል ኢኻ። ፓስፖርት ፎቶግራፍ ተልካዮም ይፈልጡ እዮም። ክልተ የድልያኻ ማለት እዩ። ሕጂ ትራቭል ዶክመንት እውን ምስ ኣፕላይ ተጌርካያ ክልተ ና ትራቭል ዶክመንት፣ ክልተ ከዓ ናይ ግሪን ካርድ፣ ኣርባዕተ የድልየካ። ሕጂ ብድሕሪት ብርሳስ ጌርካ ላስት ኔምካ ፈርስት ኔምካ እታ A ናምበርካ ክትፅሕፈለን ፅቡቅ ማለት ከምኣ እዮም ዝደልዩ ሰብ ማለት እዩ። ኦኬ፣ ጋቨርንመንት ኢሹድ ሕጂ እዚ ድራይቪንግ ላይሰንስካ እውን ኮፒ ጌርካ ክሰደሎም ፅቡቅ እዩ። እቲ ዘለካ ዶክመንት I-94 ኮፒ ጌርካ ብክልቲኡ ገፁ፣ ሶሻል ሴኩሪቲካ ከማን ክሰደሎም ፅቡቅ እዩ። ዘለካ ዶክመንት ኮፒ ጌርካ ክሰዶ ፅቡቅ እዩ። በርዝ ሰርቲፊኬት፣ ኦኬ፣ ፍሪላንስ ኤክሰፕት ሬፊውጂስ ኤንድ ኣሳይልስ እዩ ዝበሎ። እዚኣ በርዝ ሰርቲፊኬት ብዘይካ ንሬፊውጂስ ኤንድ ኣሳይልስ ኣይትምልከተና ማለት እዩ። ብዘይክኦም እዩ ዘሎ እዚ ሕጂ። ስለዚ ኦኬ፣ ኦኬ፣ ኢሚግራንት ካተጎሪ፣ ድሕሪ ተመሪዕኻ ኮንካ ከዓ ናይ መርዓኻ ሰርቲፊኬት ፕሩፍ፣ ዝኾነ ነገር ስእሊ ድዩ ገለ ሰርቲፊኬት ክትቅርበሎም ኣለካ ማለት እዩ። ተመሪዐ ኢልካ እንተመሊእኻ ማለት እዩ። እዚ ከዓኒ evidence of continuously maintaining lawful status since arrival ኣብዚ ከም ዝነበርካ ከዓ፣ ኣብዚ ዓዲ ከም ዝነበርካ ከዓ ዝኾነ መርትዖ ክተቕርብ ኣለካ። ንኣብነት ፎርም I-79 approval notice for all extensions and change of non-immigrant status ፎርም እዚኣ። እዚ እውን I-94 ዝኾነ እንድሕር ሰዲድካሎም በቃ ይፈልጥዎ እዮም ማለት እዩ። ኦኬ። Generally must that are not likely to become a public charge. Okay. Support this as a lawful permanent resident living identified in the United States. Relative and found based on applicants. Okay. እዚ ከዓ ተፅዕኖ ናይዚ ዓዲ ክትከውን ከዓ ኣይደልዩኻን ስለ ዝኾኑ መብዛሕትኡ ግዜ ከምኡ ኣቕርብ እዩ ዝብለካ ዘሎ ማለት እዩ። ኦኬ፣ እዚኣ ኸዓ ዝረሳዕኳ ኸዓ ናይ ሜዲካል ከዓኒ ክትገብር ኣለካ። ቫክሲኔሽን ናይ ግሪን ካርድ ዝኾነ ዶክተር ፈልጦ እዩ። ቫክሲኔሽን ክትወስድ ኣለካ። ዓሺጎም እዮም ዝቡኻ። እዚኣ ዓሺግካ ከዓኒ ኣብታ ግሪን ካርድኻ ምስኣ ኢኻ ተእትዋ። ሜዲካል ማለት እዩ። ዝኾኑ ዶካትር ይፈልጥዎ እዮም። እዚ ሕጂ ንግሪን ካርድ ተልካዮም ይፈልጥዎ እዮም። ስለዚ ንሳ ከዓ ወሲድካ እሽግቲ እዮም ዝቡኻ። እታ ደብዳቤ ኣይትኸፍታን ኢኻ፣ ኣብኣ ኣእቲኻ ትሰዳ ማለት እዩ። ትራቭል ዶኪመንት እንድሕሪ ኣፕላይ ጌርካ ምስኡ ከዓኒ ትራቭል ዶኪመንትን እቲ ግሪን ካርድን ኩሉ እቲ ኮፒ ብሓንሳብ ኢኻ ተእትዎ። እታ ትራቭል ዶኪመንት ኩላ ኣፕላይ ጌርካ ምስ ገበርካ፣ ድራይቪንግ ላይሰንስካ፣ እዚ ናይ ሜዲካል ዝበልናዮ፣ እቲ ናይ ሶሻል ሴኩሪቲኻ I-94 ሙሉእ ኮፒ ጌርካ ኣብ ሓንቲ ኢኻ ተእትዎ። እቲ ገንዘብ ከዓ ማኒ ኦርደር ጌርካ ኢኻ ገንዘብ ትኸፍል ተኾንካ ኣብኡ ኢኻ ተእትዎ። ፊ ዌቨር ትገብር ተኾንካ ከርእየኩም እየ ዳሕራይ ኣብ ቀጻሊ፣ ኣብኡ ኢኻ ተእትዎ። ኩሉ ዘድልየካ ማለት እዩ። ኦኬ። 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 What is the filing fee? ኣብዚ ነገርካ ኣሎ ክንደይ እዩ እቲ ገንዘብ። እንድሕሪ ፊ ዌቨር ዘይትገብር ኮንካ እቲ ገንዘብ 1140 ይብለካ ኣሎ። If you are 13 years of age or younger፣ ድሕሪ ካብ ትሕቲ 13 ተኾንካ፣ are filing with a parent's form፣ ድሕሪ ምስ ኣቦኻ ወይ ኣደኻ ኣፕላይ ትገብር ተኾንካ ፊ ፎር እዚ 750 እዩ ማለት እዩ። Are filing without፣ እንድሕር ደኣ ብዘይካ ናይ ኣቦኻ ትገብር ተለይካ ግን 1140 እዩ ማለት እዩ። A biometric service fee of 85 is also required for applicants between 14 and 17 years of age. 85 ከዓኒ ብላዕሊ ኣሎ ናይ ባዮሜትሪክ ፊ ማለት እዩ፣ ምስዚ ትድምሮ ማለት እዩ። ስለዚ እዚ ማኒ ኦርደር ጌርካ ሰዶ ማለት እዩ። ማኒ ኦርደር ጌርካ፣ ማኒ ኦርደር ሕጂ ኣብ ዎልማርት ሄድካ ክትገብሮ ትኽእል ኢኻ። ኣብ ብዙሕ ማኒ ኦርደር ዝገብሩ ኣለዉ፣ ኣብኡ ኬድካ ማኒ ኦርደር ጌርካዮም፣ ገብርካዮም ኣብታ ውሽጢ እቲኻ ትሰዳ ማለት እዩ። ኦኬ። ኦኬ። እዚ filing fee and biometric service fee are not refundable፣ ሪፋንዳብል ኣይኮነን። ካብ ዋላ እንድሕር ዘይተዓዊትካ ግሪን ካርድ በቃ ኣኺልካ ማለት እዩ፣ ኣይመልሱልካን። ካሽ ዝበሃል ኣይቅበሉን እዮም። ካሽ ኣይትውሰድ እዮም፣ ኣይትስደደልና እዮም ዝብሉካ ዘለዉ። Use the following guidelines when you prepare your checks። ሕጂ እቲ ማኒ ኦርደር ወይ ቸክ ተዳልዎ ከለኻ ብቸክ እውን ይቅበሉ እዮም። እዚ ከምዚ ጌርካ ኢኻ ትሰዶ። The check or money order must be drawn on a bank or other financial institution located in the United States and must be payable in the US currency። ብUS ጥራሕ ከዓ ክኸውን ኣለዎ፣ ዶላር ክኸውን ኣለዎ ይብለካ ኣሎ። እዚ pay to the order ዝብል ኣሎ። Pay the order ኢልካ ከዓ US Department of Homeland Security። Okay. Spell out US Department of Homeland Security. Do not use the initial US DHS። ከምዚ US DHS ክትመልኦ የብልካን። ከምዚኣ U.S. እዚ ግን ብምሉኡ ክትጽሕፎ ኣለካ። Department of Homeland Security ኢልካ ክትጽሕፎ ኣለካ ማለት እዩ። Okay. How to check if the fees, okay. ካስተመር ሰርቪስ ዝኾነ ሓበሬታ እንተሊኻ እዚኣ ቴሌፎን ኣላ። እዚኣ ቴሌፎን ማለት እዩ። ዝኾነ ብዛዕባ ገንዘብ ዝኾነ ክትሓትት ተደሊኻ ሓበሬታ ጽቡቅ ገይሮም የረዱኻ እዮም። እዚኣ ቴሌፎን እዚኣ ደዊልካ ክትሓቶም ትኽእል። ኦኬ። ናበይ ፋይል ትገብር ከዓ ሕጂ? ናበይ ፋይል ትገብር ከዓ ኣብዚ ክንሪኦ ኢና። ከርእየኩም እየ። ቅድሚ ኣድረስ ቼንጅ ትብል ኣላ። ኣድረስ ቼንጅ እውን ካልእ መዓልቲ ከርእየኩም እየ። ኣድረስ ቼንጅ ካብ ክሳብ ሲቲዝን ትኸውን ኣድረስ ቼንጅ ኣበይ ከም ዘለኻ እቲ መንግስቲ ክፈልጠካ ስለ ዘለዎ ኩሉ ግዜ ኣድረስ ቼንጅ ትገብር ኣለካ። እዚኣ እውን ከመይ ኢልካ ከም ትምላእ ከርእየኩም ማለት እዩ። ኣብቲ ዘለኻዮ ቦታ ክፈልጠካ ኣለዎ መንግስቲ ኩሉ ግዜ። እዚ ሕጂ መብዛሕትኡ ግዜ ሰብ ምስ ፖስታል ሰርቪስ የደናግሮ እዩ፣ ግን እዚ ናይ ግሪን ካርድ ማለት እዩ። ኣድረስ ቸንጅ ክትገብር ከም ዘለካ። ኦኬ፣ እዚኣ where to file ከዓኒ ክንቅጽላ ኢና፣ ናበይ ኣፕላይ ክትገብር ከም ዘለካ። ኦኬ፣ እዚኣ ከይትነኻና በዚኣ ክወዲአ፣ እታ ናይ ናበይ ኣፕላይ ክትገብራ ከም ዘለካ ግን ከመይ ከመይ ከም ትገብራ ከርእየኩም እዩ ማለት እዩ። ኦኬ፣ እዚኣ ድሕሪ ናብዚ ከይድና ኣብቲ USCIS ዝበልኩም ዘርኣኹም መጀመርታ ክንገብራ ከለና ኣብዚኣ ኣላ። Where to file ይብል ኣሎ ኣብዚ። ኦኬ፣ where you file your form, go to the፣ ኦኬ፣ ኣብዚኣ እንድሕር እዚኣ ክሊክ ተጌርካያ ኣብዚ የምፅኣልካ እዩ። ስለዚ you are applying for adjustment of status under one of the following eligibility categories። እዚኦም ዝተፈላለዩ እዮም። ንምንታይ ኢኻ ኣፕላይ ትገብር ዘለኻ ካብዚ ኢኻ ትመርፅ ማለት እዩ። ስለዚ ካብዚ 1፣ 2፣ 3 ክሳብ 12 እንድሕር ኮንካ ናብዚ ኢኻ ትሰዶ፣ ናብዚ ትሰዶ ማለት እዩ። ናብዚ ትሰዶ። You are filing because of this then 1፣ 2፣ 3 እንድሕር ኮንካ ከዓኒ ናብዚ ትሰዶ ማለት እዩ። You are filing based on ኣብዚአን ዘለዋ ማለት እዩ። እዚአን ካብ ተንብበን ከምዚኣ እንድሕር ኮንካ ከዓ ናብዚ ትሰዶ ማለት እዩ። ኦኬ፣ filing with form I-40 እንድሕር ኮንካ ናብዚ ትሰዶ። You are filing with form I-40 እንተኾንካ ከዓ ናብዚ ትሰዶ። ኦኬ፣ you are filing as Afghan or Iraqi እንተኾንካ ናብዚ ትሰዶ ማለት እዩ። ስለዚ ንሕና ሕጂ ካብዚ ክንደልዮ ኣለና። You are applying for adjustment status under one of the following eligibility categories. Spouse, parent, unmarried son, daughter under age 21 ድሕሪ ኮንካ ማለት እዩ። ኦኬ፣ ናይ ሰብኣይካ ናይ ዝኾነ ነገር ኣፕላይ ትገብር። Spouse, parent, unmarried son, daughter under the citizen with either an approved form I or you are filing። ንኣብነት ሕጂ ሰበይትኻ ኣፕላይ ትገብረላ እሞ ትመጽእ ምሽ ኣፕላይ ትገብረላ እንተሊኻ ንግሪን ካርድ ናይዚ ማለት እዩ። Beneficiary of an approved form filed by a qualifying relative። እዚ ከዓኒ ልክዕ ከምቲ ናይ I-30 ኣፕሩቭ ክኸውን ምሽ ናይ ሰበይትኻ ገለ ብዘመድካ እንድሕር ተመሊኡ ማለት እዩ። ናብ ትሰዶ እንድሕር ከምኡ ኮንካ ግሪን ካርድ ኣፕላይ ትገብር ከለኻ። ኦኬ፣ ናይ ግሪን ካርድ ሕጂ እንድሕር ደኣ ኮይና፣ the spouse፣ ኦኬ። እንድሕር ደኣ ብኣሳይለም ወይ ሪፊውጂ ኮይና፣ ኦኬ። ኦኬ። ኦኬ፣ እዚ ሕጂ ኣሳይለም ስታተስ ትብል ኣላ። ኣብዚኣ ኢና ሕጂ ንሕና። ኣሳይለም ስታተስ ናብዚኣ ንሰዶ ማለት እዩ። ኦኬ። ኣብቲኣ ልክዕ ድየ ዘለኹ? እስኪ፣ ኦኬ፣ ቸክ ገብረ ብሓድሽ። Where to file? ኦኬ። You are filing based on asylum status ኢልና ኣለና ማለት እዩ። ስለዚ፣ ኦኬ፣ ናብዚ ንሰዶ ማለት እዩ። USCIS P.O. Box 21281 Phoenix, Arizona። ናብዚኣ ንሰዶ ማለት እዩ። ስለዚ ነዚ That's it። ስለዚ ናብዚኣ ንሰዳ፣ ምክንያቱ ኣሳይለም ኦር ሬፊጂ ይብላ ኣሎ ማለት እዩ። ናብዚኣ ንሰዳ። ስለዚ እዚ ሓበሬታ ነዊሕና እምበር ብዙሕ ነገር ኣሎ። ኦኬ፣ ካልእ መዓልቲ ክንቅፅሎ ኢና። ናይ ግሪን ካርድ በዚኣ ወዲና ኣለና። ኣብ ቀፃሊ ናይ ትራቭል ዶኪመንት፣ ፊ ዌቨር ከመይ ጌርካ ትገብር፣ ነዚ ገንዘብ ከይትኸፍል ተደሊኻ ማለት እዩ። ቀፃሊ ከርእየኩም እየ። የቐንየለይ። ሳብስክራይብ፣ ሼር ኤንድ ላይክ ኣይንሕመቕ።